ስለስታይ ንብል ኣለና እዋ ብኸም ኡ ብኣንቋታት ከም ፀለየ ዝፍለጥ ሰብ እወ ግብረ ሃዋርያት 10 ምዕራፍ 44 ግብረ ሃዋርያት 10 ምዕራፍ 44 ኩልና ንረኣዮ እግዚኣብሔር ዝተመስገነ ይኹን። ግብረ ሃዋርያት 10 ምዕራፍ 44 ጴጥሮስ ገና ዝቓል ዝኽዛረብ ከሎ ኣብቶም ነተቓል ሰምዑ ኩላቶም መንፈስ ቅዱስ ወረደ። እቶም ካብ ወገን ግዝረት ዝኾኑስ ጴጥሮስ ዝመፁ ኣመንቲ ብቋንቋታት ክዛረቡ ንኣምላኽ ከመስግኑ ሰምዕዎም እሞ ኣብኣዛብ ድማ ህያው መንፈስ ቅዱስ ተዝፈሰ ተገረሙ። ሽምዑኒ ሽዑ ጴጥሮስ እዚኣቶም ከማና መንፈስ ቅዱስ ካብ ተቐበሉ ረዩ እዚኣቶም ከማና መንፈስ ቅዱስ ካብ ተቐበሉ እሳቶም ግን መንፈስ ቅዱስ ተቐቢሎም ጥራይ ኣይኮኑን ነይሮም። ቅዱሳን እንታይ ኢልናያ ነርና? መንፈስ ቅዱስ ተጠሚቖም ነይሮም ሃዋርያት ኢልና ነርና። ሃዋርያት መንፈስ ቅዱስ ተጠሚቖም ነይሮም ኢልናያ ነርና። ስለዚ ከማና መንፈስ ቅዱስ ተጠሚቆ ብሎም ኣሎ ደይ ባይታይዝ ብመንፈስ ቅዱስ ተጠሚቆም። ይህ ከመይ ገይሩ ፈሊጥዎም? ብቋንቋታት ክዛረቡ ሰሚዕዎም። ብቋንቋታት ክዛረቡ ሰሚዕዎም። ታንክዩ ብቋንቋታት ክዛረቡ ሰሚዕዎም። ስለዚ እንታይ ይብል ኣሎ? ኣነ እንታይ ይብሎም ኣሎ? ብመንፈስ ቅዱስ ተጠሚቆ እንታይ ይብሎም ኣሎ? መንፈስ ቅዱስ ካብ ተቐበሉ ደኣ ከመይ ገይሩ ጴጥሮስ ባይዘወይ እዚኦም ኣሕዛብ እዮም። ከምቲ ልክዕ ህዝቅኤል ኣቡሉይ ኪዳን ኣምላኽ ሓጢኣት ደቂ እስራኤል ምስ ረኣዮ ንህዝቅኤል እንታይ ኢልዎ? ንህዝቅኤል ክዛረቦ ከሎ ብምክንያት ሓጢኣት ደቂ እስራኤል 390 ግዜ ብየማንካ ደቀስ ማይ ሎርድ። ብምክንያት ሓጢኣት ይሁዳ ከዓ 40 መዓልቲ ብፀጋምካ ደቀስ። ድሒሩ ተዛረቦ ዘረባ ካብ ስርናይን ስገምን ኢሉ ሓሙሽተ ኣታክልቲ ሓዋዊስካ ምግቢ ብላዕ ብሎ እንስሳታት ምስ ረኣዮ ጎይታ እዚ ኣነ በሊዕ ይፈልጥኒ ፕሊስ ኢሉ ደሰይብኒ ጴጥሮስ ከዓ ማለት እዩ። ብመሰረት ዘለዋውያን 11:44 ጀሚርኩም ዘይብላዕ እንስሳታት ብምሉኡ ንዓብላዕ ኢልዎ ኣነ ካብዚ በሊዕ ይፈልጥቶም እንስሳታት ብምሉኦም በዓል ሕነሽም በዓል ፓስተር እገለ ነቢ እገለ ወንጌላዊ እገለ ሃዋርያ እገለ ኣገልግል ጥራይ ኣይኮኑን ሓፍትና ሓውና ኩልና ኢና ዘይብልዑ እንስሳ ብእስራኤል ሸነኽ ርኩሳት እዮም እዚኦም። ንሕና ከም ድድሕን ስለ ዝፈለጠ እግዚኣብሄር ኣሕዛብ ወንጌል ከም ዝምልከቶም ስለዝበልጠ ብልዓዮ ኢሉ ሰለስተ ግዜ ብልዑን ኢሉ ጴጥሮስ ሰለስተ ግዜ ኣይበልዑን ባሉ ጥራይ ደይኮኑ ዋላ ተገሊፅሉ ኣምላኽ ገሊፅሉ ኣሚንዎ ኸማ ንዳሓር ኣብ ማሕበር ገላትያ በቃ ምስኦም ኣይበልዕኒ ክብል ከሎ ትርእይዎ ዋላ ተገሊፅሉ ከይተረፈ ክሳዕ ከምዚ ኣብ ደመ ነብሱ ዳኣተወ እቲ ፅልኢት ናይ ኣህዛብ ማለት እዩ። ዋላ እዚ ኩሉ ሙት እንዳተሰአ ኣምላኽ እንዳጠቀመሉ ማለት እዩ። መፅ እግዚኣብሔር ካሕፍሮ ክደሊ ከሎ ብራይ ርእይዎ ግብረ ሃዋርያት 10 ምዕራፍ 15 ነቲ ኣምላኽ ዝቐደሶ ርኩስ ይትበል ኢሉ እዚ ንኩሉ መልእኽቲ እዩ። ነቲ ኣምላኽ ዝበሎ ካልእ እስኻ ትሎ ዘለካ ካልእ ኢልዎ ድሒሩ እንዳ ቀርኔሌስ ክልእከካ ኢልዎ እግዚኣብሔር እኮ በዓል ጥበብ ኣምላኽ ክልእከካ እንዳ ቀርኔሌስ በሎ 50 ሰባት ኣቢሎም ልዕሊ 50 ቀርኔሌስ ከዓ ሓያል ኣብ ቂሳርያ ዓለማዊ እዩ ሃይማኖታዊ እዩ በዓል ስልጣን ኢኸ ንኣምላኽ ግን ፈርሖ እዩ ዋላ ጎይታ ይቀበል ማለት እዩ። እግዚኣብሔር ነዝሪኡ ፅድቂ ጠሚን ፀምኡን ክፀግብዮም ስለ ዝበለ ክፀግብ ደልይዎ ብክርስቶስ ንጴጥሮስ ኪድ ወታደራት ልዕ ከምፅ ኢልዎ ብመልኣኹ ገይሩ ጴጥሮስ ኣበይ ነይሩ ሽዑኡ እፅሊ ነይሩ ክረኽቦካዮን ሰባት ዝበሎ ሰለስተ ሰባት ፅበይ ካለዎ ተባሂሉ ከይድ ከሎ ምስኦም ፅቡቅ ሰላም ዝበሎም ኣይመስለኒ ኣነ ኣብ ኣሕዛብ ክስታይ ነይርዎ እንዳበለ ክኢሉ ኣብታ ቸርች ምስ መፀ ኣብታ ገዛ ንፍዕዩ ቀርኔሎስ ከዓ ኣዝማዱ ብሙሉእ ኣኪብዎም ፀንሑ ቤተሰቡ ይድሓኑ ቃል ክነግረና እዩ እንዳነገሮ ከሎ ኣምላኽ ካሕፍሮም ዝደለየ እንዳሰበኸስ ብሙሉእ ብቋንቋ ፀልዩ ኣሕዋቴ ኣነኮ ረዩ ትዘራርቡ ማለት ናባኹም ምፃእ ኣይደለኹኒ ረ መንፈስ ቅዱስ ደሪኽኒ ማለት ሲ ኣምላኽ ስንኹሉ ለካ ንሰሉ ስራኸም ትብላ ኣለካ እንዳበለ ከሎ በራፓ ቶማሳያ ለ እቲ ልሳን ከይልካ ከም ናይ በዓል ጴጥሮስ ከም ናይ በዓል ያቆብ ዮሃንስ መስል ጴጥሮስ ፅልዮ ነበረ ልሳንስ ኣብ ገሊኦም ሰምዑ ኣሎ ወይ ኣምላኽ ካሕፍረካ ተደልዩ ንትዕብተኛ እግዚኣብሔር ባይዘወይ ንትዕብተኛ ኣዋርዶ ክበሃል ከሎ የውርዶ ኣይኮነን ነቲ ንሱ ዝንዕቆ ዝነበረ ኣብ ልዕሊ እዩ ዘደይዎ ከሎ ይፃወተሉ እግዚኣብሔር
ነጋንቱ ሕፍሮም ከሎ ኣብ ቅድሚ ገ ፀላእተይ መዓዲ ሰርዓለ ምሽሉ ፀላእተ ኣይባረልካን እግዚኣብሔር እንታይ ዳ እዩ ኣብ ቅድሚ ውስ ትበልዖ ምግብበካ ሕጂ ኮሪኡ ክንበልዕ ኮይና ዘለና ፀላእቲ ከልኡኻ ሕማምካ ጥዕናካ ፀልኡ ኢኮኖሚካ ፀልኡ ጭንቀትካ ኮፍ ኢልካ ትቕለብ ኣለካ እዚ ኮይ መኣዲ ዳለካለይ እዚ ኮይ ናይ ሬስቶራንት ቤት መግብዳ ክመፅካ ደሊኻ በርባዕትኡ መኣዚ ፀፋራት ከም ዝዳበሉ እናርኣዮም እግዚኣብሔር ረእይዎም እዳበለ ትበልዕ ኣለኻ ትበልዕ ኮይ ኸደለኻ ነዚ ኮይ ካብ መኣዲ ብርድግ ኢልካ ይትውፃእ ዝብለካ ዘለዎ ከም ይሁዳ ከም ይሁዳ ካብ መኣዲ ብርድግ ኢልካ ይትውፃእ ፀሓፉ ኣቴን ትብል ተምሃር ፀፋራት እንዳረአዩ ናረአዩ መፂኡ ኩሎም ብቋንቋታት ፀልዮም ኩሎም ብቋንቋታት ፀልዮም ኩሎም ብቋንቋታት ምፀለዩ ኦይ እንታይ ኢሉ እዚኦም ዳ ከማና እንዲኦም ኢሉ ተቐቢሎም ተጠሚቆም ተጠሚቆም ዳሓር እቶም እታ ማሕበር ሰሚዓ ምስ ሰምዑት ቦታ ግደፉና ኢሎም ናቸር ሳርሓና ስኢልካ ኢልዎም ካልእ ኣምላኻ ሳርሑ ክንመሃር ኣለና በር ኩላ ብቋንቋ ፅል ነረ ከማና እወ ገሊኦም ነኖ ከክንደይ ሰባት ነርና ንሕና ኢልዎም 120 ሰባት ብምሉኦም ክኣሶም ተመሊኦም ኢልዎም እንታይ ሓደና ማለት እኮ ኢልዎም ኣብ ግብሪ ሃዋርያት ከምታ ንዓና ዳሃበልና ኢሉ ፅቡቅ ገይሩ ሽዑ ምስ ሰምዑ ሰሚዖም ምክንያቱ ናይ ነዊሕ ጉዕዞ ዩ ፕሌን የለን ኢንተርኔት የለን ኣክሰስ የለን ብተባራሮ ደብዳቤ እዮም ዝሰምዑ ነይሮም እና ተባራሮ ደብዳቤ ጴጥሮስ ከዓ ምስቶም ኣህዛብ እንዲ ኩሉ ምስኦም ኮይኑ ሓቢሩ ኣገልግልዎም ብቋንቋ ፀሊ ምስ ሰምዑ ጴጥሮስ ግደፉ ናበጃኹም ንሕና ይኮናን ኢልዎም ኣምላኽኩም ገይሩ ኢልዎም እባ ሰኢልኩም ፍቕዲ ሓደ ረአዩ ሃዋርያትን እቶም ኣቢዳ ዘለዉ ንሕዋት ኣሕዛብ ድማ ቐል ኣምላኽ ከም ተቐበሉ ሰምዑ ጴጥሮስ ናብ ኤርሳሌም ምስደየ በግናቶም ካብ ግዝረ ዝኾኑ ናብ ዘይጉዙራት ሰባት ኣቲኻ ምሳታቶም በሊዕካለ እንተባእስዎ ኣዳ እንታይ ምብላዕ ትብል ኣለኻ ንስኻ ምብላዕ ትብል ኣለኻ ምብላዕ ትብል ኣለኻ ኣብ ካልእ ኣት ኣሎ ኣብ ሓደ ቸርች ደጋጠመ ከ ኣለኩም ኖርማል እዩ ማለት እና ኮፍ ኢሎም ከም ኣገልገልቲ ክስቶ ድበሃል ኣገልጋልስ ኢሎም እንታይ ሓሳዊ ኢዶ ከምዚ ሓደ ሽዑስ ኢሉ ሰሚዑን ካብኦም ሽማግለ ከምኡ እንዶ ይትበሉ ኢልዎ ጌጋ ኢልዎ ከመይ ኢልካ ጣበቀሉ ኢልዎም ኦ ማይ ሎርድ ኢልዎ ኣነ ተማሃራይ ኢልዎ ትምህርቲ ውዳእ ኣለኩ ኣብቲ ስኩል ኢልዎ ንዘለታ ተወሰኸታ ከሎ እዚኦም ከዓስ ንብላዕ ብለዎ ኣበይ ኣርእዎ ኩሎም ብቋንቋ ፀልዮም ከምለካ ኣለኹ ተባኣስዎ ፋይት ሰላም ክልእሞ ጴጥሮስ ድማ ተር ኣቢሉ ክነግሮም ጀመረ ከምዚ ኢሉ ኣነ ብ ከተማ ዮጴ ክፅሊ ከለኹ ተመሰጥኩምሞ ብርባዕተ ማኣዞም ተተሓዘ ዓብ ክዳን ዝመስል ኣቕሓ ካብ ሰማይ ክወርድ ከሎ ብራኤ ርእኹ እውን ኣባይ እውን መፀ ናብኡ እንዳጠመጥኩ ተስተብሃልኩ ከዓ ኣርባዕተ መሓውር ዘለዎም እንስሳ ምድርን ኣራዊትን ለመም ዝብል ዕዋፍ ሰማይ ንረአኹ ሽዑ ከዓ ጴጥሮስ ተንስእ ሓሪርካ ብላዕ ዝብል ድምፂ ሰማዕኩ ኣነ ግና ጎይታይ ርኹስ ወይ ዘፈንፍን ከቶብ ኣፈይ እተይ ይፈልጥኒ እሞ ኣይከውን እዩ በልኩ ረይዋ ተዓል ካልኣይ ግዜ ነቲ ኣምላኽ ዘንፅሆ ንስኻይ ተርክሶ ዝብል ድምፂ ካብ ሰማይ መለሰኒ እዚ ሰለስተ ግዜ ኮነ ከም ብሓዲሽ ድማ ኩሉ ንሰማይ ተሳሕበ እንሆ ከዓ ብእብኡ ሰለስተ ሰባት ካብ ቂሳራ ናባይ መፂኦም ኣብ ጥቃትነ ዘለኽዎ ቤት ደው ኢሎም ነበሩ መንፈስ ከዓ ከይተወላወልኩ ምሳታቶም ክኸይድ ነገረኒ እቶም ሽዱሽ ኣሕዋት ድማ ምሳይ ከዱ ኣብ ቤት ሰብኣይ እውን ኣቶና ንሱ ከዓ መልኣኽ ኣብ ቤቱ ደው ኢሉ ንዮጴ ለኣኽ እሞ ነቲ ጴጥሮስ ዝበሃል ስምዖን ጴጥሮስ ፀዋዕ እዩ ንስኻን ኩሉ ቤትካ እንተድሕነሉ ቃል ክነግረካ እዩ ክብል ከለኹም ዝረኣየ ነገረኒ ክዛረብ ምጀመርኩ 11 ፍቕዲ 15 መንፈስ ቅዱስ ከምቲ ቀደም ኣባና ዝወረደ ኣባታቶም ወረደ ትወራረዳ ዘሰይም ትፀላልያ ዘሰይም ተጠሚቖም ኢሉ እዚ እንታይ ይበሃል መንፈስ ቅዱስ ምቕባል ወይ መንፈስ ቅዱስ ምጥማ ክልትኡ ሽሙ መንፈስ ቅዱስ ምቕባል ወይ መንፈስ ቅዱስ ምጥማ ገለገለ ሰብ ሓቶም ኣለዉ ኣብታ መንፈስ ቅዱስ ምቕባል እውን ኢልካ ነርካ ኣብታ ቀዳሜ ትቅድሚ ሕጂ እወ ታብ መንፈስ ቅዱስ ምሕታው እውን ምቕባል ድብል ኣብ ገለ ትርጉማት ኣለዋ ግን ቲፒካሊ መፅሓፍ ቅዱስ መስርዕ ክነትሕዞ ኮይና ማለት እዩ መስርዕ ክነትሕዞ ትርአ ኮይና መንፈስ ቅዱስ ምቕባልን መንፈስ ቅዱስ ምጥማቅን ሓደ እዩ እዚ ከዓ ምልክቱ ሰብ ብቋንቋ ክፅሊ ከሎ እዩ መንፈስ ቅዱስ ምሕታምን መንፈስ ቅዱስ ክህልወካ ከሎን ከዓ ሓደ እዩ እዚ ከዓ ጎይታ ክትቅበል ከለካ እዩ መንፈስ ቅዱስ ክህልወካን ማለት እዩ ምናት ሮሜ 8:9
እቲ መንፈስ ናቱ ዘይ እቲ መንፈስ ክርስቶስ ዘይብሉ ናቱ ኣይኮነን እዩ ዝብል ምልክት እቲ መንፈስ ማለት እየ ሮሜ 8:9 ምልክት እቲ መንፈስ ተቐዳሚት መንፈስ ምሕታም ዋንነት እያ ተመልከት ተኻሊት ከዓ መንፈስ ቅዱስ ምጥማ ሃሌሉያ ሳልሰይቲ ንርአያ ብመንፈስ ቅዱስ ምምላእ እዚኣ ድዋል ትርጉም ኣለዋ ብመንፈስ ቅዱስ ምምላእ ንክልተ ኢና ንጥቀመላ ቀፃሊ ምምላእን ሓንሳእ ምምላእን ሕጂ ሓደ ሰብ መንፈስ ቅዱስ ተመሊእካ ዲኻ እተይልካ ወይ መንፈስ ቅዱስ ምምላእ ኢሉ ተሚሩ ዓይነይቲ ምምላእ በልዎ ክልተ እንተን ምምላእ ቀፃሊ ምምላእ ኣሎ መንፈስ ቅዱስ ሓንሳእ ምምላእ ኣሎ መንፈስ ቅዱስ እቲ ሓንሳእ ምምላእ ምዛ መንፈስ ቅዱስ ምጥማቕ እያ ትርጉማ ሓንሳእ መንፈስ ቅዱስ ከም ትጥመቕ ሓንሳእ መንፈስ ቅዱስ ኣትምላእ ትኽእል ኢኻ ሓንሳእ ተመሊአ ዩ ተልካ እንታይ ሰብ እታ ጥምቀት ይደውር ደሎ ብቋንቋታት ፀልየላ መዓት እዩ ዝነግረኩም ደሎ ፅቡቅ ስለዚ ምቕባልን ምጥማቕን ምምላእን ሓደ ኮይነን ኣለዋ ማለት እዚአ እኒአ ኦኬ ኣነ ድብል ደለኹ ሳልሰይቲ ቶፒክ ግን ቀፃሊ ምምላእ ሳልሰይቲ እያ ስለዚ ምሕታም ምቕባል ምሕታም ምጥማቅ ምምላእ ኢና ዛ ቀፃሊ ምምላእ ምሕታም መንፈስ ቅዱስ ምጥማቅ መንፈስ ቅዱስ ቀፃሊ ምምላእ ሕጂ ትምህርትና ጀሚርና ቀፃሊ ብመንፈስ ምምላእ እንታይ ማለት እዩ ትርጉሙ እንታይ ማለት እዩ ቀፃሊ ብመንፈስ ምምላእ ኤፌሶን ሓሙሽተ ኤፌሶን ሓሙሽተ ካብ 14 ጀሚሮ ክንብቦ እየ ኤፌሶን 5 ካብ 14 ስለዚ ከዓ እንታ ደቂስካ ዘለካ ንቃሕ እሞ ካብ ምዉታት ተስእ ክርስቶስ ከዓ ከብርሃልካ እዩ እምበኣርሲ ቅንያቱ ክፉኡ እሞ ግዜ ዓዲግኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ ምእንቲ እዚ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ ዝርገት ኣለዎ እሞ ብወይኑ ኣይትስከሩ ግና ኸ ብመዝሙርን ምስጋናን መንፈሳዊ ቅንን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናዘራረብኩምን መንፈስ ይምላእኩም እዚ ኣብ መንፈስ ይምላእኩም ትብል ኣብ ኤፌሶን 5 ዛረብ ዘለኹ ፍቕዲ 18:19 ደላ ቓል ኣብ እንግሊዝኛ ክንሪያ 18:19 ባት ቢ ፊልድ ዊዝ ደ ስፒሪት እያ ትብል ኣብቲ ትኽክለኛ ቨርሽን ኣምፕሊፋይድ ባይብል ተርእናዮ ግን ሳምዋን ፖስት ይግበረለዩ ኣምፕሊፋይድ ቢን ፊልድ እዚ ማለት ቀፃሊ ኮንቲኒዋሊ ተመልኡ ቀፃሊ ተመልኡ ቀፃሊ ተመልኡ ምክንያቱ ብወይኒ ኣይትስከሩ ከም ዝበለ ሰብ ብወይኒ ክሰክር እተኮይኑ ብሓደ መዓልቲ ከምዘይሰክር ብሓንቲ ደቂቕ ከምዘይሰክር ቀፃሊ ካብ ምምላእ ተላዕለ ወይ ብዙሕ ካብ ምምልኡ ተላዕለ ብወይኒ ፌን እተኮይኑ ከምዝሰክር ሰብ ክሰኽሩ ከዓ ብላሉ ሕጂ መንፈሳዊ ስኽራን ከጋጥመኩም ቀፃሊ ብመንፈስ ተመልኡ እንታይ ብላ ኣለኹ ቀፃሊ ብመንፈስ ተመልኡ ቀፃሊ ብመንፈስ ምምላእ እንታይ ማለት እዩ ከመይ ገይርናና ንምላእ ምስተመላእና ክቀፃሊ ከምተመላእና እንታይ ምልክት ኣለዉ ክንመፁ ኢና ሎሚ ግን ቀፃሊ ብመንፈስ ምምላእ እንታይ ማለት ምዃኑ እየ ዘበርህ ዘለኹ ክንቅፅል ስለ ዝኾና ንሳና ፅንሑ ብሃዋርያ ሕነሽም ተዳልዩ ዝልቀቕ ቪድዮታት ብኣጉ መታን ክመጻኩም ነዛ ቀያሕ ሳንዶቅ ወይ እዛ ደወል ጠውቑ ንዝሰፍሐ ቃል ጸጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምጽሓፍ ወይ መገዲ ድሕረ ገጽ ኬብሮን ሚኒስትሪ .com ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መጽሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና ከምኡ ውን ብሃዋርያ ሕነሽም ዝተዳለወ መጽሓፍትን ሲዲታትን ንምርካብ በዛ ኣብ እስክሪን ዘሎ ቴሌፎን ቁፅሪ ይርከቡና እዚ ናይ ጸጋ ኣገልግሎት ናብ ብዙሓት መታን ክበጽሕ እጃምኩም ብምምርካት ተኻፋሊ ዝበረኸት ክትኮኑ እትደልዩ ናይዚ ሚኒስትሪ ፓርትነርሽፕ ወይ ሓቢርኩም ዓየት መታን ክትኮኑ ኣብ ኬብሮን ፓርትነርሽፕ @gmail.com ብምጽሓፍ ወይ በዚ ኣብ እስክሪን ዘሎ ቴሌፎን ረኸቡና ንስኻትኩም ብሩኻት ይኹም ሕዝኑ ቅዱሳን ቀፃሊ መንፈስ ምላእ ማለት ኦልሬዲ ኣብ ውሽጡኹም ሓደ መንፈስ ኣሎ ሓደ መንፈስ ኣሎ ውሽጡኹም ንኩሉኹም ማለት እዩ እቶም ብቋንቋታት ትፅልዩን ብቋንቋታት ዘይፅልዩን ንክልትኹም ቀፃሊ ብመንፈስ ክትምልኡ ትኽእሉ ኢኹም ከመይ ገይረይ ታንክዩ ሓደ እዋን ተቐበልኩምዎ መንፈስ ኣሎ ውሽጡኹም ሽሙ መንፈስ ቅዱስ ይበሃል
person ማለት ነው። እዚ አፍቲ ናይ ሰርቲፊኬት ክላስ ተማሃሮ መጽሐፍ ቅዱስ ሰርቲፊኬት ክላስ ሽድሽወርሕ ዝበጽሓኩም ሻውዒት ወርሒ በዚኣ ጅመርታ ትምህርቲ ታሽድሽወርሒ ምሸፈንኩማ ታሻውዒቱ ወርሒ በዚኣ ግን ከምዚ ዝምሮ ዘይኮሎስ ዲተይል ኣቲና ጥቕሲ ጥቕሲ ኣጅምር ኣብዚ ናይ ፌስቡክ ዝኾን ሃይላይት ናብኩ ይርከብ ኣለኹ ፅቡቅ እቶም ሰርቲፊኬት ትምሃሮ ነገር መገደይ ማለት እዩ ስለዚ ኣብዚኣ እንታይ ይብል ኣለኹ እቶም መንፈስ ቅዱስ ተቐበልኩም ዘበልኩም ተመላእኩም ከዓ ዘበልኩም ተሓተምኩም ከዓ ዘበልኩም ሰለስተን ክልተን ማለት እየ መንፈስ ቅዱስ ተሓተምኩምን መንፈስ ቅዱስ ተጠመቕኩምን ብቋንቋ ፀልዩን ዘይፀልዩን ክልቲኹም ኣብ ውሽጦም ሓደ መንፈስ ቅዱስ ትበሃል ኣሎ እዚ መንፈስ ቅዱስ እዚ ንመንፈስኩም ቀፃሊ ሓይሊ ክቦ ከሎ ቀፃሊ ፀጋ ክቦ ከሎ ቀፃሊ ጥበብ ክቦ ከሎ ቀፃሊ ክምህሮ ከሎ ቀፃሊ ከተሓላልፈሉ ከሎ ቀፃሊ መንፈስ ተመለይኩም ትበሃሉ ክሳዕ ትሰኽሩ ማለት እዩ ክሳዕ ባህሪኹም ዝቕየር ክሳዕ ተዓብዱ ክሳዕ ካልኦት ሰባት ኮይንኩም ትቕየሩ ካብ መንፈስ ቅዱስ ንመንፈስኩም ካብቲ ውሽጢኹም ዘሎ መንፈስ ቅዱስ ናትኩም መንፈስ ቀፃሊ መምርሒታት ቀፃሊ ምግላፃት ቀፃሊ ጥበባት ቀፃሊ ሓይሊ ቀፃሊ ምርዳኣት ክሳዕ ዘዕገርግረኩም ማለት ኦማዮ ብስጋ ሰኺሩ ሰብ ደው ኢሉ ከምዘይከይድ ሰንከልከልከል ከም ዝብል ካልእ ሰብ ከም ዝኸውን ካልኦት ናብ ምግባር ክሳዕ ዘምፃኩም ተተመሊእኩም ድሕር ኮይንኩም እዚ ብመንፈስ ቅዱስ ትምልእ ኣለኹም ይበሃል ብመንፈስ ቅዱስ ትምልእ ኣለኹም ይበሃል ብመንፈስ ቅዱስ ትምልእ ኣለኹም እዩ ዝበሃል ክደግማየ ቀፃሊ ብመንፈስ ቅዱስ ምምላእሲ እንታይ ማለት እዩ ቀፃሊ ብመንፈስ ቅዱስ ምምላእ እንታይ ማለት እዩ ሃሌሉያ ሃሌሉያ ሳጋቱ ሽፓንታስ ፔገኔሻ ዋቲካ ኤለቤር ዶማ ሲካታያዎ ላፋሻያታ ኤራማማማ ሳዲያ ትሮምቤ ጋባሲያ ክራስታ ጆጆጆሜካ ባባባባ ሲካንታ ባያ ሲካ ዞሶም ቤሌ ካሻ ካቶ ማራታ ቀፃሊ ብመንፈስ ቅዱስ ምምላእ እንታይ ማለት እዩ ንመን ከምልከቶ ንመን ንምልከቶ ንኩሉ ኣማኒ ንኩሉ ኣማኒ ዳግም ዝተወልደ ዘበለ ሕጂ ትርጉም ናይ ቀፃሊ መንፈስ ምላእ ዛረብ ደለኹ ምልክቱ ከ ቀፃሊ መንፈስ ከም ተመላእና እንታይ እዩ እንታይ ከ ክንገብር ኣለና ቀፃሊ መንፈስ ክንምላእ ቀፃሊ መንፈስ ተረ ተመሊእና ክንታይ ሳዕብየን ኣለዎ እንዳረኣናዮ ክንመፅ ኢና ታንኪ ዩ እንታይ ይብል ኣለኹ ግን ቀዳማይ ሳሙኤል 11 ደላ ካባይ ክትከይድ ኢኻ መንፈስ ክመልኣካ እዩ ካልእ ሰብ ክትከውን ኢኻ ልክዕ ሰኸረሰብ ቅርፁን ዘረብኡን ኣካይድኡን ሰራውሩን ከም ዝቕየር ካልእ ዝገብር መንፈስ ኣብ ውሽጥኩም ኣሎ ሽሙ መንፈስ ቅዱስ ይበሃል ቶታል ክቕይረኩም ዝኽእል ማለት እዩ ባህርያትኩም ይቕይሮ ዘረባኹም ይቕይሮ ትብዓትኩም ይቕይሮ ኣፕሮችኩም ይቕይሮ ሰብ ክሳዕ ነው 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 ትብዓቶም ምስ ራእዎም እዚኣቶም ምስ ቤት ምስ ክርስቶስ ነይሮም ክሳዕ ሰዓ ተርትረኩም ትማለ ዝረኣየካ ሎሞ ሰዓ ትቕየሮ ሓደ ነይሩ ወዲ ገዛውትና ሓንቲ ጓል ገዛውትና ኣብ ዝሪኣ ኣለኹ ማለት እና ትፈልጦ ትኸውን እያ እቲ ሽሙ ዳሓን ተሓዚ ኢሎ ግን ምንታይ እዩ ድፍለጥ ምሁር ኣካ ስለ ዝኾነ ንጎሆዎ ኸይድ ከሎ ማለት እዩ ሌጋንተ ኮይኑ እዩ ድኸይ ይኖ ዋድ ምን ሌጋንት ዓድና ዛረብ ኤሌጋንት ሌጋንት ኣድኖ ዩኖ ዩኒጋይ ኮይኑ እዩ ድኸይድ ክወፅእ ከሎ በቂ ባንኪ ይሰርሕ ኦ ማይ ሎርድ ኣብቲ ከባቢኡ ደፊርካ ክዛረቡ ይትኽእል ኒኻ ጨና እዩ ጨኑ ጨና ፅቡቅ ጨና እንታይ ሞኸውን ንምሸት ክምለስ ከሎ ነዚ ክትጋዕታ ዶ ትረፃ ኣይላ ሓንቲ ኣብ ቸርችና ምስላ ከም ድፈቱ ትፈልጥ እያ ግዲ ምስላ ፈቱ እንዲ ኣነ ምስላ ፈቱ እየ እና እንታይ ትብልካ ኣይፈልጣን እየ ነረ ኣነታ ምስላ ምፅያትለይ ምስላ ፈቱ እየ ነዚ ጋጣሚ እዚ ምስላት ኣዳሓስኩ መፅሓፍቲ ናይ ምስላ መፅሓፍቲ ኣለው ዓድና እደልዮ እየ ፕሊስ ኮንታክት ክትገብሩ እና ካብ መፅሓፍ ቅዱስ ምሳሌምስ ምሳሌ ዛመድ ምስላታት ኣለና እና ነዚ ትግዕታ ዶ ክትረህፃ እንታይ ማለት እዮም ኢሉ ክትብቅ ረሃፅ ረሃፅ ኮይና እታ ሰበይቲ እዚ ማለት እዩ ውፍ በቂ ኩመተመጎቶለስ
أو حو بلا بوي تقع عسبك مالتي إذا خا مالتي إذا حوزي إذا سبزي مالتي كوتش كل خو بيمن مشت على مشت مشت حنا في ساعتي دمت أنا بلا مالتي كل صوت ماتي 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 سلس سخرة نبغي مغمت بوين سلس سخرة زرو ماني خاتا ترايد لاني خازي شو تفوتيهم ما كان كما تقولوا قدوفوني ايه كذا لا ايه كذا هو كذا لا ايه نمن نتامك ناس كذا لا كله خم تخلي ترد على كاشو معك لما راح عد تصرف لما راح حجر تصرف لما راح عد تصرف نتفر حزن مركزي بقى منهم في اللي كا سخرة من أوبريشن تجبر النايل بوس للزرب بتعم يخبيد نزيهم كالتيفهم وين مدنزز تجبر كله وي إكستريم مرهن تكم كوي واتكون أوبريشن تجبر سبعة يا يا أك نايل بوم يمزارو حجتي حدا يسخر لو مسي جبت عمي دقة طعت ودو تقول عبت عمي دقة طعليرو أنا بت عمي سويتو حزن لي يا تصرح توفر بك تقول عسي وين دابل أبلع عن دابل أستي عن دابل قمت وين فلني بك يركبها يخيل يركبها أن حدا سخر حدا أواني المستقبلته أبي يلو تقول عدي أبي يلو تقول نزقت كي تعبير كايدو أبز جزعة تبارينه. إذا سكول ده داينا بره. وسخرة أنت عارف ده لغن. إزي إزي إزي. أنت إزي سخران سخران مالتي. سخ الكا أنت قبل بخاد اللي أخذ تزاربه. بده حكي. سخران حك أني إز جبرك. أنت جوز على. حك أني. ها تترد أك أخذ كبر. كله خم تخلي ترد أك. كزلني. نو كنا سكزلنا. نحدة فرحوا. ليه تري أدنى بركاس كلا جع كاتل. كل تبعت سخران سخران مزز مزز وكون حر تفضل بوزيتيف امباكت زهر ده اللغة ده حر نعطي تمرتك متينة بس خلاص صدر يخو مالو زين السخاء إذا قبلك السخاء زين السخاء كمان نت كوتاك زرقة إجن زرقة كايو باوس يزرقة يزرقة أبعدنا أول نود ود نحن نود فرح هو حفير هو نحضر كنا نعرف كنا حتى تدلي لك عاد لك اسمه رافل الله ما استيم سيد ميروم زحف ما سستي نزاخ رئة كمل نخدو النبرة كمل نخ دلك اللغ بليس عكنا المسرت أنا دلك ولا كم كم تدخل تفتح في خطفون تنبر تبع توب توب يوم تقول يعني إلو بأولوس بويني أيت سكور جيجا جين رأيوه كل سخران اللي ورا بدا دا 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 سيبا با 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 زي سخرة كوت عنا يقولوا هي أجزاء أبيهم أما منفس علم عنا زقول لك هذا لوكوت سخراني سخران كل اللي وقو منفس أو سخران حتى خير دعك عشان كاي علماوي ولا تأمن دير دوسة بنا كل سخران اللي إذا أتو وما يدري بدل حجب أولس ناب كم زعينة ايدنتيتنا مغيار زمزم ناك كم زعينة تبعت ناك كم زعينة زرقرق ناك ديكون وزخون واسي لك هان بحادة معالتي كونن تمالي ام يمكن تسعلي لك سلستي كونن سلتمول يوم سخيرو سلستي كونن سلزمول او يوم سخيرو ناس سلستي سلتمالعكا منفسكو سلتمالعكا يكون كان تسكر كالتسعال دوكم اللعالة كالتسعال لكن مسكر كلنا قدم نوت سنيرنا نداموتات بحالنا مستنيرا ذكر في المأكل كتبه نداموتات هو نداموتات أو قزاو تخم نبرد فوقه نداموتات مأكل كتبه وانجل كسبه كلنا تخاب نركب ميرنا اسمي رامل نمنتاي نداموتات يلوم موتا دائلكم سبك أدخل تخلي دائت يلوم كميكا الحمد لله كمي وعلكم عد خميل له سراح كميل له حواتنا خميل له علال فعل كواتس كله تقرسي دوت يلوم ناتن سلست مع الفئة تسوي تعبت نتي ميس نتي سوا نقوله دحر تش كيله كم نفحيته ش كل كله ما تسوي قع نقوله أو ها جا نحن سلست مع
خفتن نبت جزء خاطون حدي كفت هاتو ودق سيد خواته خلاه يلومهم تقويس كهاتو دول كذا أتغى تقويس كا أوه بلا لا ندا موت عاتي لو مكم موت سرحك مملا كتالي ما تقول لها يا طعمي حدا حدا نبلي زباب ولا زر بار أيوة حدا حدا نبلي حدا حدا نبلي ميت ميت الكاتو تصير يس حمزة حمزة سبعة سبعة كتوتس ناب سبعة خاطيرك دين سبعة كتب لي مالتي إذا أنت أيو كتسأل مملا كتسأل مملا أول روس نزيا إكزامبل يمكننا كتسأل السخم جن يلي شعو هن كتسأل السخور وتسم كوينو مودل لو تبعت نايمان النت لو تيبوزيتوري كله دين السم سخم مودل لو نسخة نسخة مخان وسخة نن أملاه تخلو الأوان عنه. سيد أن ببتي مدراو مستة. أجان أنت أو مستة بايزوي مستة مالت أجان تفساس ملك عمالتي. أجان تفساس مالت. لك أنت مستة حيل مستة نبني سيد أن ما ننتم بحرن كم زقيرهم. تمنفسه مستة خا نبني أملاه بحرن نبني أملاه تسوى عن كاركتر نيك نات كان قريق يروي. نني أملاه نقدر تكون قبرك. لك. قدسان قتسالي بمنفس مملا انتي مالتي دبل تردي انالنا زخبركم تخاتاتلتنا منالبات لوم معلتي كريستوس يسوس كم تهيوتو زهبني هيوتي كبودلي امونين صحه صلوت كتصلي دلي اتولو اذا انا زولو قال ددحر دغنا قد ما املاح نغرا غويتا يسوس يمسكنا كالو قالك سمع غزي استذهب كاني أنا حتي أتنيه جناخه نسغاس لي كتبل كاب سماي كم زمتاكا كم تسقلكا كم زموت كان تسيكاون ابيمان املاح كم زلخا وملو لبي يامن بافيكا يمسكر الله ويتا يسوس هيوتكا كم ذهب كاني حج لبي هبك الله لا تقبل كاني تمسكن حجانه داغم توليده حتي فطرت كوينه بسم يسوس امين.